Cinema Semere Kapizi Rapizi Haylina Redlebe Filtet Hagos Desta Sahab Sunit Rufta Naqseb النهار Cinema Semere سلام كميت أنيحكم زخبركم تخطاتلتنا أب channel سينما سمرة زقربو زينات سبورت إنا حزنا قريبنا زلنا نمكتتالكم بأخبروت أن عدمنا أقدمنا كم وترو شير لايك سابسكرايب بمقبار كتدقاقفنا أن تلابنا نعملو تحستوه كنسكركم أب شامبيون عالم وددر قدم بشكلتا حدش معرف تخفيتو لهم عوت هاجراويت غانتا قدم بشكلتا بمنجدي حبن هاجرنان أفريقان كوينو زولو ولدو تقراداماي بينام جرماي هاجراويت غانتا قدم بشكلتا إرترا أبتين شومونتا معلتات استخايدو وددرات بناي سينير دك تبعتيون دك أنستيون تقرادم تكتستات فنكلا أمناي تحت 23 عام دما بناي دك تبعتيو تقرادم تطرايا صوتا في أرقاقيت أنيرام إذا هاجراويت غانتا أمناي سينير وددراتا أتبابا عوض كتمزجبن كلا أمناي تحت 23 عامت جند منجدي بينام جرماي برور مدالك تعتر زخالت يام بزيكازي إرتراوان تقدم تهينوك ملو برهان مبل سوستان حدن ناتنا التزفاتيون مبل 83 إفريم جبره وت مبل 93 بيتروس منجس دما مبل 100 درجة حزم وددرهم مززامهم زفلت يوم إز ببينام استمزجب عوض نايفلما بسلم أفريقيا أو استمزجب بمنبارو فولي زجبره يوم إذا أب تاريخ قدم بشكلة هاجرنا حدش معرف كفيت زل هاجراويت غانتا قدم بشكلتا إيرتان نبملؤهم أب كل ديفيجنات زركبو تقدمتي بشكلتا هاجرنا دما سنة عدل منهم كاب زينا نيوكاسل يونايتد كاب بريطانياوي بليونير مايك أشلي ناف سعوداوي هزباونا يوفر معكن جنزب ب350 مليون باوند استشطت انجليزاويت كلب نيوكاسل يونايتد نعبيتا كلب زحجزو مسرتوان لو ططاتا مكياد كم زلا تغليصوم بمسرت حبريتاتا مسرح مشطان معداغن اتا كلب تساتفت انجليزاويت بعل توانين اماندا ستافليس توهب حبريتا نيوكاسل كاب زلاتو نمتنسا اناب ستناوح عوت نمغون صافن بي اي اف زدل وفرن مغبار تبغيسو كم زلو أردي نزا كلبنا بعوتنا ممصا غنزبنا كنوفر تبغيسنا لنا انت خونه غعزونا هدوءن عوتنا دما زي ترفني كتبل غريص الله اماندا افشحن شومنتم يتنتيس عن كل تنست مسرتت نيوكاسل افسر بريمير ليغ ابدحت تسرع كاب عوس سعر تاريخ كلب يام هابتام سعوداو تكال دما بمعداق اب عالم ذهب تمت كلب غير واصل زلو تاريخ تلويط عوت كتغونا صفلع تصبي دغفتا كوينو لهم ابز مصطر زخفت مسرح مسغار تصاوت دما ندوني فان ديبيك جيزيلينغارد أنتوني مارسيالن إريك بيلن كتفرمم دلي تحديرا مهلاوا نتنسايتا كلب زملكت مخانو ينغرالهم بزخاتا كلب بزح دغفتن افكرتن كتركب تصبيتي جبر اذ كمزيلن كله اسلطان تا كلب زلوستي بروس ابسوم نزكا مزنت كبارر مخانو تفليطم كاب 2019 ناي مسلطان مزنت تقبلو صنحه ودسو ساعمت انجليزاوي بروس دما وعلو كيود اسغوك سلازلو كابتا كلب 8 مليون باوند كفريت حيزو كسنابت تصبيتي جبرالهم ود 33 عام سويزرلانداوي لوسين فافري متكاتا ستيف بروس كخوني يبهلالهم بزي كازن ليستر سيتي زسلطن زلو ود 48 عامت بريندان روجرسن كاب 2018 سكوتلانداويت كلب رينجرز زسلطن زلو ود 41 عامت انجليزاوي جيراردن دما اتوم كالوت نيوكاسل يونايتد كسلطنوا تحصيم زلو اسلطنت مخانهم يغلص فرنسا وانج نيشنز ليج عتيرا مبابل باسبانيا سيروم بسنبت ابستخايده ناي فصامه غطم هاغراوያን ጋንታታት فرنسان اسبانيان بعوت فرنسا تزازيملوم ابت غطم دما مبابن بنزيمان بزمزغبون كلته شوتوتاتيا هاغراويت ጋንታ فرنسا ጽዋ ክትዓትር ክኢላ ዘላም ابت غطم ቅድሚ 3 ዓመታት ዋንጫ ዓለም ዝዓተረ ወድ 22 ዓመት ምባፔ ጅግና ናይት غطም ኮይኑ ይምሲው ንሃገሩ አበርኪቱላ ብዘሎ ዓወት ድማ ስሙን ስም ሃገሩን አመራኸቡ ዝሃን كونه مربب حبريتاتا سبورت دمي قلهم ازي كمزيلن كله ندرجة ابز قطما هاجراوያን ጋንታታት ኢጣሊያን ቤልጅየምን ሻምፒዮን ኤውሮጳ ዝኾነት ኢጣልያ ካብ ቅድሚ 3 ዓመታት በቤልጅየም ዝተሳዕረተهم ሞት ወጽያ ኣብ ልዕሊ ቤልጅየም ክልተ በሓደ ብምዕዋታ ኣብ ትግጥም ሳልሳይ ደረጃ ብምሓዝ ተደዓዒሳላም ራብዓይ ደረጃ ዝሓዘት ሃገራዊት ጋንታ ቤልጅየም በሐሙስ አንጻር ፈረንሳ ኣብ ዘካየደቶ ናይ ፍርቂ ፍጻመ ጸወታ 3-2 ብምስዓር ሓፊራያም
ሳሙኤል ኤቶ ባርሳ ክትጻወት ከዕዘባን ከሎ ይሳቀ ከም ዘሎ ተገሊጹ ገዲማ ጥቃይ ባርሴሎና ነበር ካሜሩናዊ ሳሙኤል ኤቶ እታ ዝፈትዋ ናብ ዝለዓለ ደረጃ ዘብጽሓቶን ዓርሞሽሽ ክለብ ባርሴሎና ሎሚ ኣብ ዘላቶ ደረጃ ምውዳቕ ዘሕፍር ምዃኑ ሓቢሩ ዝኣረገን በሳስ መጻወት ኣዛብ ይኸውን ከም ዝበሃል ኣብ ዝለዓለ ብቕዓት ዝነበረት ባርሴሎና ንኣሽቱ ክለባት ክጻወታላ እንክዕዘበን መርዘን ርእሲ ኮይንዎ ከም ዘሎ ድማ ገሊጹ ባርሳ ቅልጡፍ ታሕተ ዘይጌራ በዘላቶ ሽንካይ ዋንጫ ሻምፒዮንስ ሊግ ክትዓትር ጽዋእ ላ ሊጋ ምዕታሩን ኣመና ክኸብዳ ምዃኑን ኣተንቢሁም ንዓመት ስፖርት 2021-22 ባርሴሎና ብስዕረታ ፈሊማቶም እዚ ኻነቶም ኣፍቀርታ ኣመና ውርደትን ሕማም ልብን ይገርዎም ዘሎም ኣነ ኸ ስለ ዝፈትዋ ብኸም ዝሕፍር ስዕረት ክትዋረድ ደስ ኢሉን ክዕዘባ ኣይደልን ብፍላይ ዝቀረባ ግዝያ ዘካይደቶም ግጥማት ክርእን ከለኹ ናይ ባሓቂ ስቅያ ዘትርፈለ ግጥም የተዓዚበ ዝበለ ኤቶ ባርሳ ካብ ዘላቶ ሕማቅ ደረጃ ገላገል ዘለዎ ተስፋ ገሪጹሎም ብኤል ክላሲኮ ኣብ ዝጽዋዕ ግጥም ባርሳን ማድሪድን ዝመጽእ 4 ጥቅምት ዝካየድ ኮይኑ ኤቶ ኣብ ተሓያል ግጥም ባርሳ ልዒላ ክትወጽእ ዘለዎ ተስፋ ገሊጹ ኔይማር ኤክስፓየር ይኸውን ብሉጻት ከዓይ ብራዚላዊ ኔይማር ናብ መድረኽ ዓለማዊ ጾታ ኩዕሶ እግሪ ካብ ዝቕልቀል ነዊሕ ዓመታት ኣውጸረን እንተኾነ ዘይኮምቶም ንነዊሕ ዓመታት ዓቕሞምን ብቕዓቶምን ዓቂቦም ምዝንኦም ዝቕጽሉ ዘለዉ ከዋኽብቲ ክኸውን ኣይከኣለን ኣሎ እዚ ብኣጸዋውቱን ኣተሓሕዛ ኩዕሶን ኣመና ብሉጽ ምዃኑ ዝንገረሉ ብራዚላዊ ጸወታ ኩዕሶ እግሪ ናይ ምቕጻል ዓቕሚ ኣለኒ ኢሉ ናብ ዘይኣምነሉ ደረጃ ይበፂሑ ከም ዘሎ ዝሕበር ዘሎ ኔይማር ብፍላይ ኣብ እዋን ሸቶ ዘመዝግበሉን ከምኡ ድማ ኣብ መዘናግዒ ቦታታት ዘዘውትሮን ዘይ ስፖርታዊ ስነ ምግባር ብዙሓት ወገናት ምስተነቕፈዩ ውህሉናይ ዝኽኣ ኣብ ስነ ኣእምሮኣዊ ራዕዲ ከም ዝርከብ ዝንገረሉ ኔይማር ኣብ 2022 ዋንጫ ዓለም ዝተሳተፈ ብድሕሪኡ ግን ጸወታ ዋንጫ ዓለም ናይ ምጽዋት ዓቕሚ ክህልዎ ከም ዘይክእል ገሊጹሎም ኣብ 2014-2018 ዋንጫ ዓለም ተሳቲፉ ኣብቲ ናይ ሽዑ ግጥማት ብቐደም ተኸተላ ፍርቂ ፍጻመ ናብ ረብዕ ፍጻመ በፂሑ ተሳዒሩ ተሪፉ ከመሓይሾ ዘለኒ ብዙሕ ነገራት ከም ዘሎ እርዳኤ ናይ ምጽዋት ባህግ ኣለኒ እንተኾነ ናይ ጸወታ ዓቕመይ እናተጸንቀቐ ዝመጽእ ዘሎ ኮይኑ ይዝርዳእን ዘሎ ንኣብነት ኣብቲ ኣብ ኣሜሪካ ካናዳን ሜክሲኮን ኣብ 2026 ዝካየድ ዋንጫ ዓለም ዝሳተፍ ኮይኑ ኣይስማዓንን ኣሎ ክብል ስክፍትኡ ገሊጹ ተወሰኽቲ ዜናታት ናይ ቅድም ተጻዋታይ ሊቨርፑል ነበር ሮቢ ፌውለር ተጻዋታይ ሊቨርፑል ኣብ ክፍሊ መቐየር ክዳን ሓድነት ክህልዎም እንተኾይኑ ንኮኸባት ቃዕዮም ሳላሕ ግድን ውዕሉ ክሕድስሉ ከም ዘለዎ ማገንዚቡ ሳላሕ ሰሙናዊ ዝጠልቦ መጠነ ክፍሊት ብዘይገድስ ሊቨርፑል ንውዕሉ ናይ ግድን ከተሕድሰሉ ኣለዋ ዝበለ ፌውለር ነዚ ምዘይ ትገብር ግን ናብ ከቢድ ጸገም ክትወድቕ ምዃና ኣጠንቂቑ ፌውለር ወሲኹ ሳላሕ ውዕሉ ተደኣ ሓዲሱ ካልኦት ተጻወትታ ጋንታ በቲ ሰሙናዊ ዝኽፈሎ ገዚፍ መጠነ መሃያ ክቐንኡን ውዕሎም ካብ ምንዋሕ ክሕንግዱን ከም ዝኽእሉ ብገለተንተን ስፖርት ንዝወሃብ ዘሎ መግለጺታት ፍጹም ዘይመስል ብምባል ነጺግዎም ሳላሕ ኣብ ሜዳ ኣንፊልድ ዘሎ ውዕል ኣብ 2023 ዘብቅዕ ኮይኑ ሓለፍታ ክለብ ሰሙናዊ 500,000 ፓውንድ መሃያ ዘህቦ ሓድሽ ውዕል ንኽቐርብሉ ኣብ ምዝራብ ከም ዝርከቡ ይዝሕበር ሳላሕ ሰሙናዊ ፍርቂ ሚልዮን ፓውንድ ክኽፈል ዘኽእሉ ሓድሽ ውዕል እንተኸቲሙ ኣብ ታሪኽታ ጋንታ እቲ ዝለዓለ መጠነ መሃያ ዝወስድ ተጻዋታይ ተባሂሉ ስሙ ብፍሉይ ክጽዋዕ እዩ ንክርስቲያኖ ሮናልዶ ናብ ማንቸስተር ዩናይትድ ድሕር ምፍናዋ ኩነታታ መሊሱ ከፊኡ ምህላው ዝነገረላ ጁቬንቱስ ንብሉጽ ኣከፋፋሊ ማንቸስተር ዩናይትድ ፖል ፖግባ ንምምጻእ ንተጻዋታይ ኣሮን ራምሲ ከም መዋገይ ክጥቀመሉ መዲባ ምህላዋ ተሓቢሩ ኣብ መስመር ምክፍፋል ዝጻወት ራምሲ ክንዩ ዝዓመት ዝምጁቬ ክቕጽል ዘለዎ ተኽእሎ ኣዝዩ ጸቢብ ኮይኑ ተደጋጋሚ ከጋጥሞ ጸንሐ መስበርቲ ነታ ጋንታ ሕማም ርእሲ ኮይኑ ዋይ ጸኒሑ ራምሲ ብወገኑ ኣብቲ ዝሓወየሉ እዋን ኣብ ሜዳ ተሰሊፉ ብቕዓቱ ንኸይንጸባርቕ እታ ጋንታ እኹል ናይ ጸወታ ግዜ ከም ዘይትህቦ ተደጋጋሚ ክውቀስ ዝስማዕ ተወላዲ ዌል ዝኾነ ራምሲ ምስ ኣርሰናል ን11 ዓመታት ድሕሪ ምጽዋት ኣብ 2019 ናብ ጁቬ ምሪሑ ሓድሽ ተኸላኻላይ ማንቸስተር ዩናይትድ ቫራን ኣብ ግጥም ኔሽንስ ሊግ መስበርቲ መሰጋጠሞ ኣሰልጣኒ ማንቸስተር ዩናይትድ ዝሕዞን ዝጭብጦን ጠፊኡዎ ምህላው ተሓቢሩ እቲ ፈረንሳዊ ዝሓለፈ ሰንበት ምሸት አንጻር ስጳኛ ኣብ ዝተሰለፈሉ ግጥም ኣብ ቀዳማይ እብሪ እቲ ጸወታ ናይ ሰለፍ መጉዳእቲ ኣጋጢሞ ሶልሻየር ድማ መጉዳእቱ ክሳዕ ክንደይ ከቢድ ምዃኑ ክፈልጥ ኣመና ተረቢጹ ከም ዘሎ ይሕበራሎ ቫራን ኣጋጢሞ ዘሎ መጉዳእቲ ክብዝ ዝበለ ምዃኑ ብሓካይሙ እንተተረጋጊጹ ሶልሻየር ዝመጽእ ቀዳም አንጻር ሌስተር ሲቲ ኣብ
ዘካይዶ ከቢድ ጸወታ ነቲ ጸወታ ክኸስሮ ክግደድ እዩ ኣብቲ ናይ ዝመጽእ ቀዳም ግጥም ሶልሻየር ምስ ባራን ተላፊኑ ዝከላኸል እንግሊዛዊ ሓለቓ ጋንታ ሃሪ ማጉዌር እውን ብሰንኪ መጉዳእቲ ክኸስሮ ምዃኑ ርጉጽ ኮይኑሎም ዳይሬክተር ክለብ ስፖርት ቶተንሃም ፋቢዮ ፓራቲቺ ሃሪ ኬን ጋንታ ከም ዝፈትዋን ጠንጢንዋ ክኸይድ ከም ዘይደልን ገሊጹ እንግሊዛዊ ጥቃዓይ ኣካል ናይ ቶተንሃም ዓባይን ሓይልን ጋንታ ንምግባራ ተታሒዙ ዘሎ መደብ ምዃኑን እቲ ዳይሬክተር ወሲኹ ሓቢሩ ንሱ ዝሕብር ዘሎ ቶተንሃም ጽዋእ ናይ ምዕታር ጽምኡ ከተርውየሉ ብዘይምኽኣላ ኣብ ከቢድ ነውፂ ዝርከብ ኬን ናብ ሲቲ ናይ ምስጋር ድሌቱ ገና ኣብ ዝለዓለ ጥርዙ ምህላው ኣብ ዝግለጸሉ ዘሎ እዋን እዩ ንንጥፈታት ኩዕሶ እግሪ ቶተንሃም ከታተል ተባሂሉ ኣብ ዝሓለፈ ክረምቲ ካብ ጁቬንቱስ ተቆጽረ ፋቢዮ ፓራቲቺ ሃሪ ኬን ቶተንሃም ኣዝዩ ከም ዘፍቅራ ምግላጹ ተጻዋታይ ምናልባት ናብ ሲቲ ናይ ምኻድ መውደቡ ኣዋዲቕዎ ክኸውን ከም ዝኽእል ዝእምት ምዃኑ ተንተንቲ ስፖርት የመልክቱ ሊዮኔል ሜሲ አርጀንቲና ዝሓለፈ ሰንበት ምሸት ኣብ ልዕሊ ዩራጓይ 3 ባዶ ንኽትዕወት መሪሕ ግደ ድሕሪ ምብርካቱ ኣብ ኣህጉራዊ ግጥማ 80 ሾቶታት ዘመዝገበ ናይ ፈለማ ደቡብ ኣሜሪካዊ ተጻዋታይ ዝብል ፍሉይ ክብሪ ረኺቡ ንሓለቓ ጋንታ ምዝነት ተዋሂብዎ ዘሎ ሜሲ ኣብቲ ናይ መጻረይ ዋንጫ ዓለም ግጥም ኣብ መበል 38 ደቂቕ ብልጽ ሾቶ ኣመዝጊቡ እዛ ሾቶ እዚኣ ድማ ንኣርጀንቲና ኣብ ኣህጉራዊ ግጥማት ካብ ዘመዝገበላ ሾቶታት መበል 80 ኮይና ተሰኒዳትሉላ እምበኣር ከስፍትዋት ተኸታተልትና ንሎሚ ዝብልናዮ ትሕዝቶ ዜናታት ስፖርት ኣብ ዝፈጺምና ኣለና ስለምክትታልኩም ኣዚና ብምስጋን ከም ወትሩ ሼር ላይክ ሳብስክራይብ ብምግባር ክትሓብሩና ብኽብሪ ንዕድም ሰላም ወሰናይ